ብጣዕሚ ዘፍቅራ፣ ብፍቕራ ከርተት ኢሉ እዩ። ብዘይ ብኣ ዝነብር ስለ ዘይመሰሎ፣ ዘይምሱን መሲሉ ኣብ ናይ ጸልማት ዓለም ህይወቱ ሓቢኡ ተጓዒዙ እዩ። ብሰንካ ገዝኡ መስተን ሽጋራ ኮይኑ፣ ጭሕሙ ዳርጋ ኣብ እግሩ ክበጽሕ ቁሩብ ተሪፍዎ፣ ጸጉሩን ተጠቓሊሉ እዩ። የዕንቱ ወትሩ ምስ ቀይሐን ነዝረኣዮ ዘበለ ዘሰንብድ እዩ፣ ብፍላይ ድማ ንሕጻናት። ወለዱ እቲ መጀመርታ ብልሓት ወዶም ክርድኡ ኣይከኣሉን ነይሮም። የግዳስ ሚስጥር ምስ ፈለጡ ኣብ ሓዘን ተሸሚሞም እንተ ዝረግምዎ ኣይምጸልኡን። እንተኾነ ፈጣሪ ናብ ንቡር ህይወቱ ክመልሶ ካብ ምጽላይ ሓሊፎም ንኣሲ ክፋእ ኣይተመነዩላን። ድሌታ ካብ ዘይኮነ ምርጫኣ ስለ ዝበሉ ንወዶም እዮም ብዝተኻእሎም መጠን ክገንሑ ዝፈተኑ እምበር ንኣሲ ግዲ ኣይገበሩላን። 2 ዓመት መመላእታ ካብቲ ቀንዲ ምስሉ ተሓቢኡ እንዳነበረ ከሎ፣ ሓደ ግዜ ሽጋርኡ እንዳሰሓበ፣ ነቲ ነዊሕ ጭሕሙ እንዳጎተተ፣ ኣብ ሓደ ባር ኮፍ ኢሉ ኣብ ናይ በይኑ ዓለም እንከሎ፣ ዕብይ ዝበለ ሰብኣይ መጺኡ መንበር ስሒቡ ኮፍ በለ። ርእይዎ ግና ኣይተገደሰሉን፣ ምእንቲ ርእሱን ልቢ እምበር ዓይኒ ኣይኮነን ዝርኢ። ሰብኣይ ን5 ደቓይቕ ስቕ ኢሉ ክዕዘቦ ድሕሪ ምጽናሕ ግና፣ ትንክፍ ኣቢሉ ካብቲ ጥሒልዎ ዝነበረ ናይ ሓሳብ ማዕበል ቦንቂሩ ኣውጽኦ። ኣይሰንበደን፣ ጠሚትዎ ስቕ ትም በለ። ሰባት ጸሊኡ ፈንፊንዎም እዩ። ምስ ዝኾነ ሰብ ናይ ምዝራብ ሸውሃት ይኹን ድሌት የብሉን። ንሱን መስተ ሽጋርኡን እዮም። ገንዘብ የብሉን፣ ሕማቕ ዝረኣዩ ሰባት ዝፈልጥዎ እዮም። ሃቡኒ ከይበሎም ኣብ ጅቡኡ ወቲፎምሉ ዝኸዱ። ስድርኡን ካብ ዘይብሉን ከምኡ። ሰብኣይ ይስምዓዮ ኣይስምዓዮ ስቕ ኢሉ ክዛረብ ጀመረ። ንነዊሕ ግዜ ከም ዝተዓዘቦ፣ መበገሲ ጸገሙ እንታይ ከም ዝኾነ ከም ዝፈልጥ፣ ካልእ ብዙሕ ነገር ተዛረበ። እንተኾነ ግና ንኩሉ ሰሚዑ ከም ዘይሰምዐ ከሕልፎ ጸኒሑ፣ ኣብ ሓንቲ ሓሳብ ግና እስከ ድገማ ክብል እቲ ሰብኣይ ኣብ ጥቕኡ ኮፍ ካብ ዝብል ሰዓት ንመጀመርታ ግዜ ቃል ኣምለቐ። ንጸላእትኻ ተድንኖም ተስፋ ብምቑራጽ ዘይኮነስ ተዓዊትካ ብምውጻእ እዩ ይብለካ ኣለኹ፣ ደገመሉ ሰብኣይ። ስለ ዘይተረድኦ ከብርሃሉ ሓተቶ። ከምዚ ኢልካ ተረሚስካ ክትርእየካ ከላ ንሳ ትድንግጸልካ ዶ? ተሓሊልካ ዶ ይመስለካ? ተሓሊልካ እንተትኸውን ካብዚ ዘለኻዮ ህይወት መጺኣ ዘይትገላግለካ? ንስኻ በዚ ብሰንካ እንዳተቆንዘኻ ዘይምሱል መሲልካ ከለኻ፣ ንሳ ዝደለየቶ ኣወዳት ክትቀያየር ትኽእል እያ። ዝተተንከፍካ ንስኻ እምበር ንሳ ኣይኮነትን። ሕነኻ ትፈዲ ድማ ተረሚስካ ነብስኻ ብምብልሻው ዘይኮነ ተዓዊትካ ምስ ትርእየካ ጥራሕ እዩ። እንተ ደኣ ናይ ምልዋጥ ባህግን ድሌትን ሃልዩካ ኣነ ክተሓጋገዘካ እየ። ከምዚ ናትካ ጸገም ገጢሙ ነይሩ፣ እንተኾነ ብምኽሪ ሰባት ኢደይ ክህብ ኣይመረጽኩን። ዝጸዓር ጽዒረ፣ ምስ ሰባት ተሻሪኸ፣ ኣብ ውሽጢ 7 ዓመት ሃብቲመ ኣለኹ። ሕነይ ጽቡቕ ገይረ ዝፈደኹ እዩ ዝስምዓኒ፣ ካብ ኮነ ክሕግዘካ ድሉው እየ ኢሉ ናይ ቢዝነስ ካርድ ገዲፉሉ፣ ናይቲ ዝሰትዮ ከፊሉሉ፣ ገንዘብ እውን ኣብቲ ጣውላ ገዲፉሉ ከደ። ወዲ ተቐላጢፉ ኣይደወለን። ድሕሪ ገለ መዓልታት ግና መን ሕሹኽ ከም ዝበሎ ደወለሉ። ሰብኣይ እውን ብትዕግስቲ ክጽበ ጸኒሑ፣ ደሃዩ ብምስምዑ ከም ዝተሓጎሰ ሓቢሩ፣ ናብቲ ናይ ትካሉ ቤት ጽሕፈት ክመጹ ሓበሮ። ከምታ ዘለዎ ከይድዎ፣ መጀመርታ እዚ ኣብ ርእስኻ ድዩ ኣብ ገጽካ ዘሎ ገለመለ ክትኣሊ ኣለካ ኢሉ እውን ጸጉሩ ከም ዝቀማቐም፣ ጭሕሙ ከም ዝላጸ ገበሮ፣ ክዳውንቱ ከምኡ ቀያይሩ ሰብ ሰብ ኣጭኖ። ንነብሱ ኣብ መስተያየት ተዓዚቡ ተገረመ። ዘድሊ ምኽሪ እውን ንክረክብ ሰብኣይ ናብ ሰብ ሞያ ወሰዶ። ኣብቲ ትካል እውን ናይ ስራሕ ቦታ ረኸበሉ። 24 ሰዓት ኣብ ሓዘን ግዜኡ ኣብ ምስትምሳል ዘሕልፍ ዝነበረ ወዲ ሃንጎሉ ብስራሕ ክውጠር ጀመረ። ኣይኮንዶ ብዛዕባ ጓል ክሓስብ፣ ብዛዕባ ወልፉ ሽጋራ ከማን ክሓስብ ተጸገመ። ሰብኣይ ፈሊጡ እዩ ስራሕ ኣጽዒቑሉ። ብሓደ ግዜ ናብ ንቡር ከም ዘይምለስ ይፈልጥ እዩ ኮይኑ፣ ብዓቕሊ ተጸብዩ ድሕሪ ኣዋርሕ ድማ ናብ ናይ ቀደም ምስሉ ተመልሰ። ስድርኡ ቀትርን ለይትን ብዛዕባኡ ዝጭነቑ ዝነበሩ ዕረፍቲ ረኸቡ። ነታ ጓል በጋጣሚ እዩ ዓረብያ ሰለስተ እግራ ትድፋእ ስራሕ እንዳሰርሐ ከሎ ኣስቤዛ ንገዝኣ ከብጽሓላ ክብል ተላልይዋ። ግና ሃንደበት ፍቕሪ ሕሱም ድማ ሃስከካ በሎ። ተመክሮ ፍቕሪ ኣይነበሮን። ብህይወቱ ንመጀመርታ ግዜ ኣፍቂሩ። ምውዳቕሲ ደሓን መውደቐይ የጸብቐለይ ከም ዝበሃል ሰብ ግን ኣይረኸበን። ኣዝያ ሰብ ትነቕቕ። ብፍላይ ድማ ንሳ ዘላቶ መንገዲ ህይወቱን ናቱ ዝቀራረብ ኣይኮነን። ብካልእ ሸነኽ ድማ ንኣይ መኪና ዝውር እምበር ዓረብያ ኣይኮነን ዝዓይነቱ ኣተሓሳስባ ዘለዋ ጓል እያ። ክቕጽል ድማ ኣመና እያ ኬፋ ትፈቱ፣ ምስ ሰባት ትወዳደር፣ መሓዙተይከ እንታይ ክብላሊን እውን ትውስኸሉ እያ። እዝን ወዲ ከምዝን ተደማሚሩ ከም ሃመማ ከማን ኣይቆጸረቱን። ደድሕራ ክኸይድ ዳርጋ ኩርኩራ ተቐይሩ እዩ። ግና ሓሲባቶ ድያ ጓል እኳ ደኣ በንጻሩ መስሓቕ ሰባት ትገብሮ ነይራ። ረሓቐለይ ኣብ ዝበለቶ ሰዓት ግና ፍቕሪ ናቱ ይውስኽ ነበረ። ኣብ መወዳእታ እውን ክጽለል ቁሩብ እዩ ተሪፍዎ። ኢሉ ኢሉ እውን ኣይከውንን እዩ ምስ በለቶ መወዳእታ መልሳ ህይወቱ ቁንቁል ኣፋ ተነቒታ። ብቐትሩ ጸልመቱ፣ መሬት ከም ዓይኒ መርፍእ ጸበበቱ። ምስ ሰባት ኩሉ ሰብ ናፈቐ፣ በንጻሩ እውን ሰብ ጸልአ። ነገራት ተሓዋወሱ። ጥቃ መስተ ይኹን ሽጋራ ብጌጋ ዘይቀርብ ዝነበረ ወዲ ቀንዲ ደጋፋይ ኮይኑ ተሰርዐ። ብሕጽር ዝበለ ኣንጻር እቲ ዝነበሮ ህይወት ኮነ። ሳላ እቲ ብሩኽ ሰብኣይ ግና ከምኡ ኢሉ ከም ቆጽሊ ሓሪሩ ኣይተረፈን። ከም ብሓድሽ ጠጢዑ። ስራሕ ጻዕራም ካብ ቀደሙ ስለ ዝነበረ ሰብኣይ ቀስ እንዳበለ ሓላፍነት እንዳሃቦ መጸ። በቲ ካልእ ሸነኽ ድማ ናይ ትምህርቲ ዕድላት ኣጣጥሓሉ። ብኡ መጠን ድማ ጅቡኡ እንዳመልአ መጸ። ንነፍሱ ኮይኑ ንስድርኡን ተረፈ። ሓደ ግዜ ብምኽንያት ስራሕ ኣብ ሓደ ሆቴል ቆጸራ ስለ ዝነበሮ ባድልኡ ዓጻጽዩ ክኣቱ ክብል ክልቲኡ ምስታ ዘፍቀራ ጓል ተራኸቡ። ንሱ ድዩ ኣይንሱን ኢላ ቀው ኢላ እንዳጠመተት ኮላ ኣይተደሓለን፣ ኣይተሸበረን፣ ኣይተረበሸን። ምእንቲ ርእሱን ፍቕሪ ወጺኡሉ እዩ ማዕጾ ከፊቱ ንውሽጢ ኣተወ። ኣፍቃሪኣ እንተዝኾን ስባ ከፊቱ ንቕድም ንስኺ እተዊ ምስ በላ ዓይኒ ድዩ እንዳበለት ንሱ ንውሽጢ ድሕሪ ምእታው ካልኢታት ንሳ እውን ከፊታ ኣተወት እሞ ኣብቲ ኮፍ ዝበለሉ ብምኻድ ስምዓኒ እንዶ ንዓይሲ ረጊጽካኒ ክትከይድ ደሓር ከኣ ኣብዚ ዘይዓቕምኻ ሆቴል እንታይ ክትገብር መጺኻ? እዚ ክዳንከ ሰሪቅካዮ ዲኻ? ኣታ ንዓኻ እኮ እየ። ክዛረባ ይኹን ክጥምታ ኣይመረጸን። ናብ ካልእ ኣንፈት እዩ ዝጥምት ነይሩ። ዘረባታት ምስ በዝሖ ግና ካብ ጥቕኡ ክትርሕቕ ብትሕትና ሓተታ። ንስኻስ ንኣይ ረሓቕ ክትብለኒ? ኣታ ለማናይ ፍቕሪ! ዘሎ ጸርፍታት ኣዝነበትሉ። የፍቅረኪ ኢልዋ እምበር ቅድሚ ሕጂ እውን ዝበደላ ነገር የብሉን። እንዳወጨቀት ከላ ግና መቋጽርቱ መጺኡ ብኣክብሮት ሰላምታ ለጊስሉ ስለቲ ጽቡቕ ስርሑ ከመስግኖ ምስ ሰምዐት እንታይ ደኣለይ ዝሰምዕ ዘለኹ ብምባል ዘረብኣ ገዲፋ ኣብ ካልእ ከይዳ ኮፍ ብምባል ክትዕዘብ ጀመረት። ጉዳይ ስርሖም ምስ ወድኡ ዝብላዕ ኣዘዙ። ዝኣዘዝዎ መግቢ ክቡር ምዃኑ ምስ ፈለጠት መመሊሳ ተገረመት። መቼም ንጋሽኡ ምስ ኣፋነወ ቁሩብ ከዕርፍ ስለ ዝደለየ ካብቲ ሆቴል ክወጽእ ኣይተራእየን። ዘምጽኣ ገዲፋ ነቲ ዝቆጸረቶ ወድን ኣብ መንጎ ዕላሉ ኮሊፋ ድሕሪ ናብኡ ምኻድ ናይ ብሓቂ ንስኻ ኢኻ ምስ በለቶ ዘይትገድፈና እንዳበለ ውሽጡ እወ ኣነ እቲ ትማሊ ኣይትረብሕን ኢኻ ዝበልክኒ ብፍቕርኺ ዘሳቐኽኒ ወዲ ኣነ እየ። እወ ብሰንክኺ ነዊሕ ግዜ ተሳቕየ። ሕጂ ግና ኣምላኽ ይመስገን ንጽቡቐይ ኮይኑ ኣብ ጉዕዞ ሃብቲ ይርከብ። ጅባይ ሙሉእ ሓንጎለይን ከምኡ። ንሰብ ብትሕዝትኡ ክትመዝኖ ጽቡቕ ኣይኮነን። ንኢክኒ ኢኺ። ሰብ ዝነዓቖ ድማ ፈጣሪ የኽብሮ እዩ። ፈጣሪ ዘክበሮ ድማ ማንም ኣይሕስሮን እዩ። ሓደ ነገር ጥራሕ ክምዕደኪ። ጽባቐኺ ምስ ጽባቐ ዕምባባ እንተተወዳድርዮ ጽቡቕ እዩ። መን ከማይ በሃልነትኪ ንሓዋሩ ከምኡ ኢሉ ከም ዘይነብር ኣስተብህሊ። ንግዜ ግዜ ይመልሱ። ኣበደር ምባል ገዲፍኪ ይጠቕመኒ እዩ ዝበልኪ ሓደ ሒዝኪ ዓሪፍኪ ተቐመጢ። ገንዘብ ብልዒ ኩሉ ሓላፋይ ስለ ዝኾነ ብሃብቲ እውን ኣይትመክሒ። ከምኡ ጥራሕ እየ ክብለኪ ዝኽእል። ሰብ ጠጠው ኣቢልኪ ኣለኺ ኪዲ ናብ ሰብኪ ምስ በላ ተገሪማ ክትሰምዖ ድሕሪ ምጽናሕ እሞ እቲ ተፍቅረኒ ዝነበርካኸ ሕጂኸ ኣይተፍቅረኒ ማለት ድዩ ምስ በለቶ እንታይ ተፍቅረኒ ዲኺ ምስ በላ፣ እንተረኺበካ ደኣ ዓይነ ከማን ኣይምሓሰኹን፣ ለውጥኻ እኮ ገሪሙኒ እዩ ዘሎ፣ ተጣዒሰ ኣለኹ ምስ በለቶ፣ ኣብቲ ዝገደፍካዮ ቦታ ምናልባት ክጸናሕካ ዝኽእል እምነት ጥራሕ እዩ። ጽቡቕ ህይወት ይምነየልኪ ብምባል ገዲፍዋ ደኣ ወጸ። ኣፋ ሒዛ ብዓይና ካብ ምፍናው ሓሊፋ ግና ዘረባስ ክትውስኽ ኣይተሰምዐትን።